ሰላም ከመውዒልኩም እንኳን ደህና መጻኹም ኣብዛ ቪድዮ እዚኣ ድማ ኣብ ደሴት ወይ ድማ ራውንድ ኣባውት ብእንግሊሽ ከመይ ጌርካ ክትዝውር ትኽእል ዝያዳ ቅርብ ኢልና ክንሪኣ ኢና እዚኣ ናይ ሓንቲ መኪና ራውንድ ኣባውት እያ ትመስል ደሴት ኣብዚ ግን ናይ ክልተ ክኸውን ከሎ ወይ ካብ ክልተ ንላዕሊ እውን ከመይ ጌርካ ክትዝውር ትኽእል ክንርኢ ኢና ማለት እዩ ሳይሞን እየ ምሳኹም ዘለኹ ንጀምርና ማለት እዩ ኣብዛ እትረአየና ዘላ ስእሊ መካይን ክኸዳ ክእላ እየን ኣብቲ ራውንድ ኣባውት ትርኢና ከዓ እዛ ናተይ ኣብ ማእኸል ስክሪን ዘላ እቲ ማእኸል ደሴት ዘላ ከርሰር እንተደኣ ተኸታቲልኩማ ናይ ብሽክሌታ መንገዲ እውን ኣሎ እዚ ማለት እዩ ብዞራ ነታ ራውንድ ኣባውት ስለዚ ንበሎ በዚ የማናይ ወገን እንተደኣ ትመፅእ ኣለኻ ስለዚ ትኺልካ እናመፅኻ ከለኻ ብሓፈሻ ኣብዚታት ምልክታት ተፀኒሑ እቲ ኣንፈትካ ክሕብረካ ይኽእል እዩ እንታይ ማለት እዩ መፂኻ ኣብዚኣ ደሴት እዚኣ ምስ በፃሕካ ናበይ ናበይ ከም ትኸይድ ሓባሪ ምልክታት ወይ ናይ ገዛውቲ ሽም ወይ ድማ ናይቲ ጎደና ስማት ወይ ድማ ቁፅሪ ናይቲ ጎደና ክነግረካ ይኽእል እዩ እዚ እንዳመፅኻ ከለኻ እቲ ናሃሪ ምቕናስ ናይ ጊር ገለ ኣብ ቦትኡ ገዲፍና ቦታና ከመይ ጌርና ንሕዚ እቲ ቀንዲ ዝኸበደ ማለት እዩ ስለዚ ተኺልና መፂና ቅድም ክትመፅእ ከለና ኣብዚ መሬት ወላ ሓንቲ ምልክታት የለን በዚ የማን ወላ ሓንቲ ኣይንርኢና ዘለና ስእሊ ብላዕሊ ስለተወስደ ስለዚ ምልክታት እውን ክህሉ ይኽእል ይኾን ኣብዚ ግን ኣብ መሬት ወላ ሓንቲ ዝተሰኣለ ነገር የለን ኣብዚ ምስ ከድና ግን ኣብዚ ምስ ቀረብና ናብቲ ኣፍ ናይቲ ደሴት ኣብዚ እቲ ምልክታት ኣሎ እዚ ድማ ቀዳምነት ሃብ እዩ ስለዚ ምስ በፃሕና ጠጠው ክንብል ኢና ግድን ኣይኮነን ጠጠው ክንብል ቀስ ኢልና ክንቀርብ ኢና ማለት እዩ ስለዚ ቀስ ኢልና ምስ ቀረብና ኣብኣ ኣጋር ተለዉ የለውን ቸክ ጌርና ወይ ክንቀርብ ንኽእል ሕጂ ኣብዚ ምስ በፃሕና ብሽክለታ ተለዉ ንዖም እውን ቀዳምነት ክንህቦም ኢና ማለት እዩ ነዚ ዝደልዮ ኢና ቀዳምነት ንህቦ ኣቲና ንበሎ ብሽክለታ የለዋን ወይ መካይን የለዋን ብፀጋም ኣብ ኖርዌይ ዝነብር ዘለኹ ኣብ ኖርዌይ ድማ ብፀጋም ንዝመፁ ቀዳምነት ክትህቦም ኣለካ ምናልባት ኣብቲ ዓዲ ካካብ ዘለና ይክፈላለኽእል ስለዚ ፀጋም ቀዳምነት ክትህቦም ዘለካ ወይ ኣብ ደሴት ዘሎ ቀዳምነት ክትህቦ ኣለካ ስለዚ እሶም ምስ ወፁ ወይ ነፃ ምዃኑ ምስ ረኣኹ ናብዛ ደሴት ኣቱ ማለት እዩ ኣብዛ ደሴት ምስ ኣተኹ ንየማን እኸይድ ኣለኹ መብዛሕትኡ ናይ ኖርዌይ ገለ ማለት እዩ ናይ ባዕሉ ዓዲ እንግሊዝ ወይ ደቡብ ኣፍሪቃ ካልእ ሃገራት ክፈላለ ይኸውን ስለዚ ንየማን ኣቱ ሕጂ ንየማን ኣትየ እንደገና መሊሰ ንየማን ክወፅእ እየ ንበሎ በዚኣ ምልክት ዝግራ ዘለኹ ስለዚ ንየማን ዝወፅእ እንተኮይነ እቲ ኣገዳሲት ነገር እንታይ እያ ሓደ ኣብዚ ከለኹ ርኡይ ነገር እንታይ እዩ ነጠብጣብ ሰጊረዮ ኣትየ ኣለኹ ነጠብጣብ ተዘይኮይኑ ሙሉእ ሕንፃፅ እንተኮይኑ ግን ሶሊድ ላይን እንተኮይኑ ክሰግሮ ይክእልኒ ስለዚ ክሰግረላ ዝኽእል መእተዊት መውፅኢት በዚኣ እያ ማለት እዩ ስለዚ በዚኣ ክወፅእ እንተኮይነ እንታይ ክጥንቀቕ ኣለኒ በዓል ብሽክለታ ከይህሉ ዝኽእል ኣለኒ ማለት እዩ እዚ በዓል ብሽክለታ ከይህሉ እንታይ ክገብር ኣለኒ ክሳደይ ንየማን ጠውየ ክወፅእ ክኽእል ኣለኒ ማለት እዩ በዚ ገይረ ይቐፅል ማለት እዩ ስለዚ እታ ሕጂ ዓባይ ብጣዕሚ ሕልኽልኽ ዝበለት እያ ትመስል ኮምፕሌክስ ትመስል ወይ ኮምፕሊኬትድ ግን እንታይ ክትሪኦ ከለኻ ተኺሉ እታ ሕጊ ሓንቲ እያ ማለት ልክዕ በዛ ከምዛ ኣቲናያ በዚኣ ዝወፀነ በዛ ኣቲኻ እውን በዚኣ ትወፅእ ተኾንካ እሱ እዩ ማለት እዩ ኣብዚ ጥራይ ዘገድሰካ እንታይ ቀስ ክትብል ኣለካ ብሽክለታታት መሊአን ነይረን እንተድኾና ኣብዚ ቀዳምነት ሂብካ ድማ ብቐሊሉ ንምውፃእ ጥራይ ማለት እዩ ንኣብነት እዛ መኪና እዚኣ ሕጂ ትወፅእ ኣላ ኣብዚ ኣብዞ ትወፅእ ከላ እዛ መኪና ሕጂ ብየን ትወፅእ ኣላ በተን ስብርባር ሕንፃፃት ወይ ነጠብጣብ ዝመስል ዘሎ በዚ ብሽክለታ ከይትመፅእ ጥራይ ንየማንካ ትርኢ እዚኣላ ድማ ኣቲኻ እዚኣ ኢልካ ትወፅእ ማለት እዩ ስለዚ ኣይ ቲንክ እዚኣ ቅልል ኢላ እያ ናይ ሓንቲ መኪና ወይ ናይ ሓንቲ መንገዲ ጥራይ ስለዝኾነት ከዓ ብዙሕ ኣይተሸግርን ትኸውን ማለት እዩ ስለዚ ካብዚ ቀፂልና ናብቲ ክልተ ክኾና ከለዋ ከመይ ክኾና ክእላ ማለት እዩ ኣብቲ ደሴት ምስ ኣተኻ ክልተ እንተደኣ ኮይነ ግን እቲ ሕጊ ክፈላለ ይኽእል ማለት እዩ ስለዚ እቲ ኩሉ ግዜ ኣብዚ ክንዝክሮ ዘለና እንታይ እዩ ኣብዚ ሙሉእ ሕንፃፃት የርእየና ኣሎ ነጠብጣብ ሕንፃፅ ኣለዎ ማለት እዩ ዘይብሉ ክኸውን ይኽእል ዘይተለኽየት ካርታ ማለት ስለዚ እቲ ኣስፋልት ዘይተለኽየ እንተደኣ ኮይኑ እዘን ሕንፃፃት እዚአን ኣብ ርእስና ክንገብረን ኣለና ኣብ ርእስና ክንገብረን እንተኮይንና ድማ እታ መንገዲ ናይ ሓንቲ መንገዲ ድያ ናይ ክልተ ክንግምት ኣለና ንኣብነት እዚኣ ናይ ክልተ እያ ክትኣቱ ከለኻ ናብቲ ኣፍ ናይ ተኽስታይ ሓደ መንፂኻ ብክልተ ክኸውን ይኽእል ወይ ብሓንቲ መፂኻ እውን እንተደኣ ገፊዕዋ ኮይኑ ብዚ ኣብ ክልተ ተመቒሉ ናይ ክልተ ተቐይራ ኣላ ማለት እዩ ንኣብነት ብፀጋምና እንተሪኢና ኣብዚ ብሓንቲ መፂ ኣሎ ብፀጋም መፅእ ኣለኹ ልክዕ ብሓንቲ መፂ ኣብዚኣ ናብ ክልተ ተቐይራ ኣላ
ስለዚ ስኻ ንኣብነት ንየማን ምኻድካ ትፈልጥ እንተኾንካ ንየማን ትሕዝ ንፀጋም ምኻድካ ትፈልጥ እንተኾንካ ንፀጋም ትሕዝ ወላ ሓንቲ ምልክት ዘይብሉ እንተኾይኑ ብፍላይ ኣብ ኖርዌይ ወላ ሓንቲ ምልክታት የብሉ ዝበዝሐ ራውንድ ኣባውት ወይ ሩም ሾሪንግ ማለት እዩ ስለዚ ትገብሮ ዘለካ እንታይ እዩ ስኻ ብዚ ትበፅሕ ከለካ ፀቢባ ፀኒሓታ ጎደና ኣፋ ኣብቲ መእተዊ ኣፋ ኣብዚ ክገፍሕ እንተሪኢኻዮ ተስተውዒልካሉ ቦታኻ ንፀጋም ወይ ንየማን ክትሕዝ ኣለካ ሙሉእ ሒዝካዮ መፂኻ ኣብዚ ማእኸል ኣብዚ እውን ሙሉእ ክትቅፅል የብልካን ማለት እዩ ስለዚ እቲ ቦታ ናትካ ኣብዚ ስእሊ ዘለዎ ዝመረፅኩሉ ምክንያት እንታይ እዩ እዚ ኣብ ስእልና ኣብ ርእስና ክንገብሮ ኣለና ኣብ ደገ ምስ ወፃና ኣብ ዝኾነ ዓዲ ወላ ሓንቲ ምልክት ተዘይኣ ዘይብሉ ንሕና ነቲ ቦታ ስኢልና በዓል ምስቲ ዘሎ ምልክታት ኣብ መሬት ወይ ከዓ ኣብ ላዕሊ እንዳተኸተልና ክንወፅእ ክንክእል ኣለና ማለት እዩ ስለዚ ኩሉ ፅርግያታት ከምዚ ዓይነት ዝተለኻኸየ ብጣዕሚ ፅቡቅ እዩ ዘሎ እዚ ከምዚ ክኸውን ኣይንፀበዮ ማለት እዩ ስለዚ ብንኣብነት ብየማን ክመፅእ ኣለኹ ሕጂ ብየማን መፅየ ጌና ኣብዚ እንዳመፃኽ ከለኹ እንታይ ይርኢ ኣለኹ እዚ ክልተ ሕንፃፃት ይርኢ ኣለኹ እዚኣ ፀጋመይቲ ወገን ተኺላ ትወስድ እዛ የማነይቲ ወገን ግን ተኺላ ትወስድ ኣላታ ንየማን ትወስድካ ኣላታ ስለዚ ነቲ መሬት እንዳረኣኽዎ እንዳንበብክዎ ከይድ ኣለኒ ማለት እዩ ስለዚ እንተ ተኺለ ምኻደይ ዝፈልጥ ኮይነ ተኺለ ንፀጋም ዝቕፅል እንተ ኮይነ በዚኣ ፀጋመይቲ ወገን ክሕዝ ኣለኒ እንተ ንየማን ዝጥዎ ኮይነ በዚኣ ሓንቲ የማነይቲ ወገን ክሕዝ ኣለኒ ኣብዚኣ ፀኒሐ በዛ ፀጋም ግን ንየማን ክጥዎ እንተ ደልየ ጌና ኣብቲ ሩም ሾሪንግ ከይኣተኹ ከለኹ እንተቐየርኩ ዝበለፀ እዩ ማለት እዩ ከመይ ማለት እዩ ኣብዚ ኣለኹ ምሽ ንየማን ከም ዝሰግር ተደኣ ፈሊጠ ወይ ገዛውቲ ፈሊጠ ወይ ዝኾነ ምልክት ሓድሽ ይብኒ እንታይ ክገብር ኣለኒ ማለት እዩ ኣብዚኣ ፀጋም ክኸውን ካብዚኣ ናብዚኣ ሰግር ምልክት ገይረ ትዘድል ኣብዚ ስባር ይመስለኒ ሙሉእ እንተኮይኑ ክሰግሮ ይክእልኒ ሙሉእ ቅድሚ ምዃኑ ክሰግር ኣለኒ ስለዚ እዚ ከም ስባር ተደኣ ሓሲብና ንኣብነት ኣብ ሰተና ረኺብናዮ ኣብ ሰተ ንሰግር ኣለና ኣብ ሰጊርና መፂና ንየማን ስለ ዝኾነ ትዘድል ምልክት ጌርና ክንወፅእ ኣለና እዚ ሙሉእ ህንፃ እንተኮይኑ ስቶፕ ላይን ምዃኑ ክንዝክር ኣለና እዘን ነጠብጣብ ተኮይነን ከምዘን ትሪያንግል ስሉስ ኩርናዕካ ቀዳምነት ሃልዩ ስለዚ ስቶፕ ተደኣ ኮይኑ ሙሉእ ብሙሉእ ስቶፕ ክትገብር ኣለካ ደው ክትብል ኣለካ እዚ ኣቲና ኣብዚ እውን ደው ክትብል ኣለካ እዛ ፃዕዳ መኪና ሕጂ ንየማን ክትከይድ ትኽእል ወይ ከዓ ተኺላ እውን ክትቀፅል ትኽእል ስለዚ ንየማን ትኸይድ እንተኮይና እንታይ ክትገብር እያ ማለት እዩ ኣብዚ ማእኸል ደሴት ዘላ ብዝላዕሊ ተኺላ በዚኣ ትቅፅል እያ ማለት እዩ ድሕሪ እዚኣ ተኣትያ እዚኣ እውን ተኺላ በዚ ስለ ትኸይድ ዘላ እንተ ደኣ ተኺላ ትኸይድ ኮይና ግን ኣብዚ ኣትያ ከይዳ ልክዕ በዛ ጫፍ ጫፍ በዛ ካልአይቲ ወገን እዛ ምልክት ይረአይዋ ኣብቲ ማእኸል ደሴት ኣብ ላዕሊ ዘላ በዚኣ ትከይድ ኣለዋ ናብዚ ተኣቱ ይትኽእልና ምክንያቱ ናብዚ ተኣቱ መን እያ እዚኣ ኣብዚ ዘላ እያ ናብዚ ተኣቱ እዚ ክልቲአን ናብዚ ደሴት እንተኣትየን እዚኣ ተኺላ ጥራያ ትከይድ ዕድላ ምክንያቱ እዚ ሕንፃፅ እዚ ኣብዚ መርኪት ኣላ ስለዚ ወይ ምስ ኣተወታ ንሪኦ ኢና ስለዚ ኣብዚኣ ጠጠው ኢላ ኣላ ስቶፕ ትገብር እያ ማለት እዩ ኣብዚ ቀዳምነት ሂቡ ተኺሉ ምስ ኣተወ እዚ ካብዚ ተኺልካ ንክትከይድ እዩ ዝበለፀ ምክንያቱ እዚ ተኺልካ ከይጥራይ እዩ ኣገዲድካ ኣሎ ኣብዚ ቅድሜና ዝነበረ ኣብ መሬት ምልክት ስለዚ በዚ ተኺሉ ክኸይድ ይኽእል ተኺሉ በዚ ክወፅእ ማለት እዩ ኣብዚ ምስ ወፀ እንተ ኣስተውዒልና ኣብዚ እታ መንገዲ ትውድእ ኣላ ስለዛ ምልክት ሂባቶ ኣላ ኩናት ስለዚ ናብዚ ክዕወስ ኣለዎ ማለት እዩ ምልክት ገይሩ እዚኣ መኪና በዚ ትመፅእ ዘላ ፃዕዳ ተኸቲሉ ድማ ተጠንቂቑ ንዓ ቀዳምነት ሂቡ ናብዚ ኣቱ ማለት እዩ ስለዚ ትውድእ ኣላ እዛ መንገዲ እዚኣ ካልእ ኣገዳሲ ምናልባት ኣብ ናይ ኖርዌይ ሕጊ ብርግፅ ዝፈልጦ ኣብዚ ኣቲኻ ስብርባር ሕንፃፅ እንተኮይኑ ክንሰግር ንኽእል ኢና ስለዝበልና በዚ እውን ክትወፅእ ትኽእል ኢኻ ማለት እዩ ግን እዚ ቀዳማይ እዚ ከዓ ገዳዲ ስለዝኾነ እዚ ክንክተሎ ኣለና ማለት እዩ ናብዚ ስእሊ ናይ ካልእ ዓዲ ስለዝኾነ ሕጊ ክፈላለ እዚ በዚ ተኣቲኻ ግን እዚ ክትወፅእ ንዓና ተኺሉ ተደኣ ሰዲድና እዚ በዚ ዘሎ ምናልባት ነዚኦም ንመውፅኢ ዝሰገርሎም ክኾኑ ይኽእል ማለት እዩ ኣብዚ ምስ ኣተኻ ግን በዚ ዝመፅኻ እንተኾንካ ዝበለፀ ተኺልካ ትከይድ ኣለካ ወይ ከዓ ቅድሚ እቲ ደሴት ምእታውካ ቦታ ትቀይር ኣለካ ስብርባር ሕንፃፅ ግን ክትሰግር ስለንኽእል ኣብዚ ክንከይድ ንኽእል እዚ በዚ ዘሎ ንኣብነት በዚኣ ስለዝመፀ ተኺሉ በዚ ክኸይድ ነዚ ንምውፃእ ሕጂ ነዚ በዓል ፃዕዳ ኣብዚ ዘሎ ተደኣ በዚ መፂና ሓሲብና ብታሕቲ ከምዚ ኢሉ ኣብዚ ቀዳምነት ሂቡ ኣብዚ ደው ኢሉ ናብዚ ኣትዩ ካብዚ ምልክት ገይሩ ነዚ ሰብኣይ ሕንፃፅ ክወፆ ክኽእል እዩ ክወፆ ዘይክእል ነርሱ ድኾን እዚ ሙሉእ ሕንፃፅ ክኾነ ስለዚ እቲ ኣብዚ ኩሉ ዓይነት እየን ዘለዋ ዳርጋ ናይ ክልተ እየን ዘለዋ ኩለን ብክልተ እየን ዝመፃ ዘለዋ
ፅቡቕቲ ኣብነት ዘላ ኣብዚ እዚኣ ብፀጋም ዘላ ብሓንቲ መፅያ ኣብ ክልተ ትምቀል እዚኣ ኢኻ ዝኸብደት ዝበዝሐ ግዜ ሓንቲ መፂኻ ኣብ ክልተ ክምቀል ከላ ብፍላይ ምልክት ተዘይሃልዩ ዋላ ምልክት ሃልዩ ከማን መኪና ረጊፀንኦ እንተዳ ፀኒሕና ካብዚ ምልክታት ክትፈልጦ ቁርባ ኣሸጋሪ እዩ ግን ኣብ ክልተ ምቀላ ተለዋ እተን መካይን እቲ ዋና ነገር ኣድላይ እንታይ ምዕዛብ ስለ ዝኾነ ቀስ ትብል ነቲ ቦታ ምስ ተረዳእካ ወይ ምልክት ዝገብራ ፍራቻ ዝገብራ መካይን ምስ ረኣኻ ልክዕ ነቲ ፍራቻ ተኸቲልካ ተኣቱ ንኣብነት ተኺለን ዝኸዳ ተኮይነን ነዚ ርኢኻ ተኸቲልካ ትኸይድ ምልክት ንየማን ዝገብራ ተሪኢኻ እዚኣ መጥወይት ንየማን እያ ማለት እዩ እዚኣ ግን መስትያ ሶምን ክጋገዩ ስለ ዝኽእሉ ግን ምስ ረኣኻዮ ምስ ዘሎ ምልክታት እንዳንበብካ ምኻድ ዝበለፀ ኸውን ማለት እዩ ስለዚ እቲ ዋና እንታይ እዩ እዚ ፅሕፈት እዚ ተዘይሃልዩ ብፍላይ እዚ ማእኸል ዘሎ እዚ መእተዊ ዝበዝሐ ግዜ ኣሎ እዚ ኣሮባት እዚ ኩናታት ኣብ ማእኸል ምስ ኣተኻ ግን እዚ መፈላለዩ ሕንፃፃት ናይ ክልተ ሌን ወይ ፈልት ተዘይሃልዩ ኣሸጋሪ ክኸውን ክትፈልጦ ኣብኡ ኢና ክንጥንቀቕ ዘለና ማለት እዩ ስለዚ እቲ ዋና ቀስ ምባል እዩ እንተዳ ምናልባት ቦታ ክትሰግር ደሊኻ ኸ ክስታይ ምግባር ምልክት ምግባር እቲ ዘድሊ ምልክታት ጌርካ ሓደ ክልተ ሰለስተ እናበልካ ናይ ማእኸል መስትያት ርኢኻ ናይ ጎኒ ርኢኻ ስፔክዮ እንደገና ክሳድካ ጠዊኻ ቸክ ጌርካ ክትሰግር ኣለካ እዚኣ እውን ከመይ እታ ሕጊ ምናልባት ምልክት ጥራይ ፍልይ ይብሉ ኸውን ኣብቲ ክስታይ ኣገባብሩ ኣብዚ ምናልባት ምስቲኣ ሓንቲ ፍልይ ዘብላ እንታይ እዩ ኣብዛ ብየማን ኣለኹ ሕጂ ኣነ ኣብዛ ብየማን ዘለኹላ እዛ የማን ዘላ ኦንሊ ትብል ዘላ ንየማን ጥራይ ተጥውል ስለዚ በዚኣ ዝመፀ ግድነት ንየማን ክጥዎ ኣለዎ ኣብዚኣ መፅኡ ይልድ ገይሩ ቀዳምነት ሂቡ በዚኣ ተጠውዩ በዚኣ ወፅእ ማለት እዩ ስለዚ እዚ በዚ ዝመፀ ከዓ ናብ ኩለን ክኣቱ ክእል እዚኣ ተጥው ትኽእል እያ ንየማን ትብል ኣላ ንፀጋም እውን ክተጥው ትኽእል እያ ትኺል እውን ክኸይድ ይኽእል እንታይ ማለት እዩ ንየማን እንተኮይኑ በዚኣ ኣትዩ ኣብዚ ቀዳምነት ሂቡ ፀቢቕና ክንኣቱ የብልናን ኣብዚ ኣብቲ ምልክት ዝሃቡና ክንከውን ኣለና ዘየርኤና እንተኮይኑ ጥራይ ቀስ ኢልና ክንቀርብ ኣለና ተኺልና ናብዚ ክንኣቱ ንኽእል ኢና ተሰይሩ ስለ ዘሎ ዝሕንፃፅ ተስተውዒልና ኣላ ኣብዚ ደሎ ሙሉእ እዩ ደሎ ዝሕንፃፅ ስለዚ በቲ ሰባር ዘሎ ቀስ ኢልና ንኣቱ ኣብዚ ክንሕወስ ከለና ሕጂ ኣብዛ ካልአይቲ እዘን በዚ ዝመፃ እውን ክንጥንቀቕ ኣለና ማለት እዩ ንዓይ ምስ ሓለጥ ሕጂ ኩሉ ነፃ ክኸውን ሜይቢ ምስ ብዝሒ ትራፊክ ከይከውን ስለ ዝኽእል ኣብዚ ምስ በፃሕና እውን ነዚአን እውን ቀዳምነት ንህበን ብፀጋምና ዘሎ ምስ ኣተና በዛ ፀላም ዘላ ተክወፅእ ተኮይነ በዛ ምልክት ዝገብራ ዘለኹ ምልክት ገይረ በዚ ክወፅእ ክእል ማለት እዩ ስለዚ ኣብ ከተጥውየና ትኽእል እያ ስለ ዝብል ዘሎ በዛን ከይና ተጠዊና ማለት እዩ ኣብዚ ምስ በፃሕና ክንጥዎ ኣለና ግድን ክትጥዎ ኣለካ ብል ኣሎ እዚ ስለዚ ተኺልና እውን ክንከይድ እቲ ደሴት ዕድል የብሉን ስለዚ ተጠዊና በዚ ንወፅእ ማለት እዩ እዚ ተፀጊዕና ብኣ ንኸይድ ማለት እዩ ክትቅይር ተደሊኻ ሙሉእ ሕንፃፅ ኣብ ዘይብሉ ትቀይር ኣለካ ስለዚ ኣብዚ ሙሉእ ሕንፃፅ ቅድሚ ምእታውካ ኣብዚታት ምስ በፃሕካ ኣብዚ ምልክት ዝገብሮ ዘለኹ ቀስ ክትብል ኣለካ ነዛ ብየማን ትመፅእ ዘላ ዓባይ መኪና እውን ክትሪእያ ቀዳምነት ክትባ ኣለካ ቀዳምነት ክትባ ኣለካ ምስ ኣተራዳሪእኻ ሽዑ ስኻብቲ ንየማን ምእታው ተኣቱ ማለት እዩ ቀስ ኢልካ በዛ ፃዕዳ ድማ በዚኣ ትወፅእ እዛ ቀያሕ መኪና ንኣብነት ተርእይናያ ኣብዚ ታሕቲ ዘላ ተኺላ ክትከይድ እያ ስለዚ ተኺላ ክትቅፅል ኣለዋ ማለት እዩ ኣብዚ ክሰግር ተደኣ ደልዩ ኣብዛ ነጥቢ እዚኣ ኣብዛ ዘለዋ ክሰግር ኣይክእልን ምክንያቱ ንፀጋሙ ሙሉእ ሕንፃፅ ስለ ዘሎ ማለት እዩ እቲ ቀንዲ ፈታኒ ዝገብሮ ነዚ እንታይ እዩ እዚ ምልክታት ተዘይሃልዩ ኣብ ዝበዝሐ ግዜ ሓየለን ኣብ ገለገለ ቦታታት ወይ ሃሲሱ ኣሎ ወይ ክትሪኦ ኣይትኽእልን ስለዚ እንታይ ክትገብር ኣለካ ብዝተኸኣለ መጠን ቀስ ክትብል ኣለካ እንተደኣ ንሂርካ ክትሪኦ ዕድል የብልካን ጋብ ተደኣ ፈጢርካ ወይ ገሊኻ ክትሪኦ ትኽእል ቀስ ኢልካ እርግፀኛ ምስ ኮንካ ምልክታት ጌርካ ክሳድካ እንዳጠወኻ ክትወፅእ ትኽእል ማለት እዩ ተዘይሃልዩ እዚ ምልክታት ኣብ ርእስኻ ባዕልኻ ትስእሎ ኣለካ ባዕልኻ ትስእሎ ተኾንካ ከዓ ግፍሓት ናይቲ ፅርግያ ትግምቶ ኣለካ ኣብዚ ንኣብነት ገፋሕቲ ፅርግያታት ንርኢ ኣለና ኣብዚ ግን ፅብብ ትብል እታ ፅርግያ ወይ ተመቒላ ኣላ ክስታይ ትገብር ዘጠራጥር ተኮይኑ እውን ቅድሚ ምእታውካ ትግምቶ ወይ በቲ ዘሎ ምልክታት ትሪኦ ቅድሚኻ ዘለዋ መካይን እውን ምዕዛብ ማለት እዩ ቅድሚኻ ዘለዋ ደሴት እንተደኣ ክልተ ሰለስተ ኣትየን ኣለዋ ጎኒ ጎኒ ናይ ክልተ ምዃኑ ምግማት ኣየሽግረካ ወላ ሓንቲ ተዘይብሉ ግን ኣሰር ናይተን መካይን ትርኢ ስለዚ ኣብ ክልተ ተመቒሉ ክልተ ኣርባዕተ መስመር ይህሉ ክኸውን ማለት እዩ እዚ ንስኻ ኣብታ ዝመረፅካዮ ቦታ ትኣቱ
ተንቀሳቃሲ ቪድዮ ዘለዎ ቪድዮ ተረኺበ ትወሉ ፍትነ ተረፈ ጽቡቕ ዕድል